تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ራድዮ ሰላም ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. ትሕዝቶና ትፈልጥዎ ኢኹም፣ ብዛዕባ መልእኽቲ ናይ ሰላም። ሰላም ከመይ ገይሮም ኣዘውቲሮሞ ሰይድና መሓመድ ሰለላሁ ዐለይሂ ወሰለም ኣብ መላእ ህዝቢ ዓለም ኢልና፣ ቀዳማይ ነገር እዚ ሰላም እዚ ክዝውተር እንከሎ ብገዝኦም ተጀሚሩ ሰለላሁ ዐለይሂ ወሰለም፣ ወይ ብገዝኦም ጀሚሮም ዐለይሂ ሰላት ወሰላም። ስለዚ እቲ ኣነባብሮኦም ሰለላሁ ዐለይሂ ወሰለም ምስ ቤተሰቦም ብሰላም ኣሕሊፎሞ፣ ምሉእ ዕድሚኦም 23 ዓመት። ወኢልና ክቡራት ሰማዕትና፣ እቲ ሰላም ኣብ ዓለም ክዝውተር እንከሎ ብቤተሰብ እዩ ዝጅምር፣ ብስድራ ቤት። ስድራ ቤት እንተ ደኣ ብሰላም ተነባቢሮም ሰብኣይን ሰበይትን፣ እዚ ሰላም ናብ ደቆም ይሓልፍ፣ ካብ ደቆም ከኣ ናብ ጎረቤቶም፣ ካብ ጎረቤቶም ከኣ ናብ ምሉእ ሕብረተሰብ። ስለዚ ደጋጊምና ንዘራረብ ኣለና ብዛዕባ ናይ ኣካይዳ ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንስቶም ከመይ ነይሩ፣ ከመይ ኢሎም ይነበሩ ነይሮም። እወ። ተዘራሪብና ዝሓለፈ ሓልቅታት፣ ከመይ ገይሮም ሰይድና መሓመድ ብፍቕርን ብጸወታን ብሰሓቕን የሕልፍዎ ነይሮም። ከምኡ እውን እሱ ጥራይ ኣይኮነን ከኣ ኢልና፣ ይምዕድዎም፣ ይመኽርዎም፣ ይገንሕዎም እውን ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን ይምህርዎም ከኣ ነይሮም። እቲ ኣገባብ ናይ ዒባዳታት ይኹን ዝተፈላለየ ይምህርዎም እዮም ነይሮም ሰይድና መሓመድ ዐለይሂ ሰላቱ ወሰላም ነንስቶም። ስለዚ ንሳተን ድማ ክኢለን ክነግራና ዝተፈላለየ ትምህርቲ። ክቡራት ኣሕዋት፣ ኢልናኩም ነይርና እኑ እዚታት ካብ ማእከል ገዛ ናይ ሰይድና መሓመድ ዐለይሂ ሰላም ክወፅእ ዘሕፍርን ደሕፍርን ደሻቕልን እዩ። እወ። ወላኪን ትምህርቲ ስለ ዝኾነ ሰይድና መሓመድ ሰለላሁ ዐለይሂ ወሰለም ይምህሮመን፣ ንሳተን ከኣ ግዴታ ከይንወን ክምህራና ንብለኩም። ንመቐጸልታ ናይዚ ትሕዝቶ ክቡራት ኣሕዋት፣ ብዛዕባ ሰይድና መሓመድ ዐለይሂ ሰላቱ ወሰላም ነንስቶም ብጣዕሚ ይቐንኡሎም ነይሮም። ብጣዕሚ ይቐንኡሎም ነይሮም። ማለት ማንም ሰብኣይ ኣብ ገዝኣ ናይ ሰይድና መሓመድ ሰለላሁ ዐለይሂ ወሰለም ይኣቱ ኣይነበረን። እቲ ኣካይዳ ናተን ኣካዳድንአን ከም ድላየን ይክደና ኣይነበራን። ምስ ድላየን ይዛረባ ኣይነበራን። ይቐንኡለን ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ኸዓ ሓደ ካብቲ ዓብይ ዝኾነ ጠባይ፣ ኣገዳሲ ዝኾነ ነገር፣ እኑ ሰብኣይ ንሰበይቱ ክቐንኣላ ኣለዎ። ክቐንኣላ ኣለዎ። ርእዩ፣ ሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም ካብ ሓደ ሙኸነስ፣ ሙኸነስ ማለት ኣይ ሰብኣይ ኣይ ሰበይቲ፣ ኣይተፈለጠን እዩ ዘሎ። ኣይ ሰብኣይ ኣይ ሰበይቲ። ትፈልጥዎ ኢኹም፣ ሙኸነስ ይበሃል። እዚ ከም ዝኣመሰለ ወዲ ሰብ ኣብ ገዛ ንሰይድና መሓመድ ሰለላሁ ዐለይሂ ወሰለም ይኣቱ ነይሩ። ሕጂ እተን ኣንስቶም እንታይ ይመስለን ነይሩ? ዳርጋ ሰበይታ እዩ። ወሻህዋ ናይ ኣንስቲ የብሉን። ስለዚ ተኣተወ ምንም ሽግር የለን። እዚ ኸዓ ካበይ ወሲደንኦ? ካብታ ኣያ ትብል፣ غير أولو الإربة من الرجال، غير أولو الإربة من الرجال. غير أولو الإربة መን እዮም? እቶም ሻህዋ ዘለዎም። ኢረብ ማለት ሻህዋ ማለት እዩ። ሻህዋ ዘለዎም፣ ስምዒት ዘለዎም ብዛዕባ ናይ ኣንስቲ። ስምዒት ዘይብሉ ላኪን ሰብኣይ፣ ሻህዋ ዘይብሉ ሰብኣይ፣ እንተ ብሕማም እንተ ብክልቃ፣ ኣብ ኣንስቲ ክኣቱም ክወፅእ ምንም ሽግር የለን። ኣኑ ኸጠር የብሉን። ሕጂ እዚ ሙኸነት እዚ ይኣቱ ነይሩ ብገዛ ሰይድና መሓመድ ዓለይሂ ሰላም ሰንስተን ኮፍ ይብል። ኣኑ ዳርጋ ሰበይቲ እዩ ነይሩ። ከምኡ እየን ዝሓስባ ነይረን። ሕጂ እንታይ ክብል ሰሚዖሞ ሰይድና መሓመድ? ንሓንቲ ሰበይቲ ሲ መልክዓን ምፅባቓን ክትከይን ከላ ከምዚ ዓይነቱ መልክዓ፣ ክትምለስ ከላ ከዓኒ ከምዚ ዓይነቱ መልክዓ፣ ብሕቆኣ እዝን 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 እዩ መልክዓ፣ ብቕድሜታ ድማ ንዝን እዚ መልክዓ ኢሎም ኢሉ ይዛረብ ነይሩ። ምስ መን? ምስ ኣንስቶም ሰይድና መሓመድ ዓለይሂ ሰላቱ ወሰላም። ሓሪቆም ሰይድና መሓመድ፣ እዚ ሰብኣይ እዚ ፅባሕ ኣብዚ ቦታ እዚ ከይኣቱ፣ ፅባሕ ንግሆ ድማ ንዓኻትክን እንታይ ከም ዝኾነ መልክዕክን ደገ ከውፅኦ እዩ። ስለዚ ከይሪኦ ኣብዚ ገዛ እዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ተዛሪቦም። عن عائشة رضي الله تعالى عنها قالت: كان يدخل على أزواج النبي صلى الله عليه وسلم مخنث، فكانوا يعدونه من غير أولي الإربة من الرجال. فدخل النبي صلى الله عليه وسلم يوما وهو عند بعض نسائه وهو ينعت امرأة، قال: إذا أقبلت أقبلت بأربع، وإذا أدبرت أدبرت بثمان. فقال النبي صلى الله عليه وسلم: ألا أرى هذا يعرف ما ها هنا، لا يدخلن عليكن. قالت: فحجبوه. ሪኢኹም? እዚ ሕጂ ከምዚ ገይሮም ሰይድና መሓመድ ዓለይሂ ሰላቱ ወሰላም ነንስቶም ይሓፍሩሎም ነይሮም። እዋ፣ ነንስቶም ይቐልኡሎም ነይሮም ሰይድና መሓመድ። ስለዚ ሰብኣይ ንሰበይቱ ከም ድላያ ክትክደን፣ ከም ድላያ ክትወፅእ፣ ከም ድላያ ምስ ሰብኡት ኮፍ ክትብል፣ ክገድፋ ጌጋ እዩ። ጌጋ እዩ፣ ለኣኑ እዚ ኣብ ሙሲባ እዩ ደውድቐካ። ወክንደይ ሙሲባ ከዓ ርኢና ሰሚዕና ድማ። ነስኣል ኣላህ ሰላም ወልዓፍያ። ሰብኣይ ያዕኒ ጅግና ክኸውን ኣለዎ። ወረቢ ስብሓነ ወተዓላ እቲ ሙልክ፣ እቲ ትእዛዝ ኣብ ኢዱ እዩ ገይርዎ። እሱ እዩ ድእዝዝን ድፍፅምን፣ እሱ እዩ ኣቦ ገዛ። ስለዚ ከም ድላያ ክትወፅእ፣ ከም ድላያ ክትኣቱ፣ ከም ድላያ ክትክደን፣ ምስ ሰብኡት ኮፍ ክትብል፣ እዚኦም ኣዕሩኽቲ እዮም ኢልካ ድማ ንስኻ ከተእትወላ፣ እዚ ሙንከር እዩ። እዚ ያዕኒ ضعف ኢማን እዩ። ስለዚ ክቡር ሓወይ፣ ቤተሰብካ ሓሉ፣ ስድራ ቤትካ ሓሉ። ትወፅእ እንከላ ሰበይቲ ብሕጃባን ብዓፋፋን፣ ገዝኣ ድማ ክትኣቱ እንከላ ከዓ ማንም ሰብኣይ ክትእቱ የብላን። ወንስኻ ድማ ኣዕሩኽተይ ኢልካ ገለ መለ ኢልካ ክትእትወላ የብልካን። ላቡዳ ሲ ጊራ ክህልዋ ኣለዎ። እዚ ወዲ ክንድዚ ስለ እተረፈ፣ ሰበይቲ ከም ድላያ ኮፍ ክትብል ከላ ምስ ሰብኣይ፣ ሰብኣይ ሕማቕ እንድሕር ተራእሪኡ ኣብ ጥርጣረን ኣብ ሸክን ኣብ ሕማቕ ነገር ዝበፅሕ። ጓል ኣንስተይቲ ድማኒ ድሕሪ ደኣኒ ለሚዳ ምስ ኣዕሩኽቱ ንሰብኣይ ኮፍ ክትብል፣ ንሱ ዝገሸሉ መዓልቲ ወይ ዝድንጉየሉ መዓልቲ ተእትያቶም ሕማቕ ክርከብ ይኽእል እዩ። ነስኣል ኣላህ ኣልዓፍያ ወሰላማ። ስለዚ በጃኻትኩም ክቡራት ኣሕዋትና ተጠንቀቑ። እዚ ነገር እዚ ቀሊል ከይመስለና። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ነንስቶም ኢሕሳነ ዘን ይገብሩሎም ነይሮም። ያዕኒ በንስቶም ኢሕሳነ ዘን ሕጂ ብትግርኛ ክንትርጉሞ እንተ ደኣ ደሊና እንታይ ንብል? ኢሕሳነ ዘን ማለት ሲ ብአንሲ ጽቡቕ ተደይኮይኑስ ሕማቕ ይሓስቡ ነበሩን ይኣምንወን እዮም ነይሮም። እወ፣ ኢሕሳነ ዘን ማለት ይኣምንወን፣ ያዕኒ ጽፍፍቲ፣ ተኣማኒት፣ ጽሪቲ ከም ምዃና ንሰበይቱ ይኣምነላ ነይሩ ሰይድና መሓመድ። ከምኡ እውን ሰብኣይ ንሰበይቱ ከዓ ክኣምነና ኣለዎ። ኣብ ሸክን ኣብ ጥርጣረን ኣብ ደይምእማን እንተ ደኣ በፂሑ ክናበር ኣይክእልን እዩ። ንሳ እውን ክትናበር ኣይትኽእልን እያ። ሊዛሊክ ገሊኦም ሰባት ያዕኒ ዓጂብ ዝኾነ ጥርጣረ ኣለዎም። ንሰበይቱ ክኸይድ ከሎ ንስራሕ ዓፂዋ ከይድ ስጋዕ ኣብዚ ደረጃ ዝበፅሕ ክኸይድ እንከሎ ዓፂዋ ከይድ፣ ክመፅእ ከሎ ከዓ ከፊቱ ይኣቱ። እዛ ሰብ እዚኣ ሙምኪን ገለ ይረኽባ፣ ሙምኪን ስብሓንላህ ትሓምም፣ ብድሕሪኡ ይምኪን ገለ ጓነፋ። ዓፂኻ ክትከይድ ጓል ሰብሲ ገለጥ። ከምኡ እውን ንስኻ እንተ ደኣ ተደይ ኣሚንካያ ብድሕሪኻ ንሳ ክትገብር ድልያ ክትገብር ትኽእል እያ። ኣብ መንጎኹም እምነት ተደይ ሃልዩ፣ ኣብ መንጎኹምን መሓባን ፍቕርን ተደይ ሃልዩ፣ እዚ ከምዚ ጌርካ ዓፂኻያ ወይ ሃዲድካያ ወይ እግርኺ ክሰብረኪ ኢልካያ ትኸይድ ኣይኮነትን ጓል ኣንስተይቲ። ድሕር ክትፅየቕ ተደልያ ነስኣል ኣላህ ኣልዓፍያ ወሰላማ ክትፅየቕ እያ። ስለዚ እቲ ማዕፆ ክትከፍቶ ንማንም ሰብ ክኣትውን ክዘብልን ጌጋ እዩ። ማዕፆ ድማ ክትዓፅዎ ክሳዕ ጥርጣረ ድማ ክህሉ ከዓ ጌጋ እዩ። ርአ ሰይድና መሓመድ ዓለይሂ ሰላም እንታይ ይብሉና? عن أنس رضي الله تعالى عنه قال: كان النبي صلى الله عليه وسلم لا يطرق أهله، كان لا يدخل إلا غدوة أو عشية، لا يطرق أهله أي لا يدخل عليهم ليلا إذا قدم من سفر، والطرق هو الإتيان. ያዕኒ ካብ መገሻ ክመፁ ከለዉ ሰይድና መሓመድ ዓለይሂ ሰላቱ ሰላም ቀደም ክሳዕ ዝወግሕ ይፅበዩ ነይሮም። ስለምንታይ? ላኑ ኢሎምኻ ጓል ኣንስተይቲ ምሸት እንተ ደኣ ኣትዮማ ቀደም እዩ እዚ ጠብዓን ከይተጃሃዛ ትፀንሕ፣ ወይ ላ ቀደር ኣላህ ምናልባት ቤተሰባ ህልዉ ብፍቓዱ ጠብዓን እንተ ደኣ ኣትዮም ክኾይኖም፣ ወይ ድማ ንሳ ኣይተፀበቐትን ኣይተሰላለመትን ትኸውን። ስለዚ ብለይቲ ኣቲኻ ኳሕኳሕልካ ህሩግ ኢልካ ክትኣትዋ ክልኩል እዩ ኣብ ሸሪዓ። ላቡዳ ንሳ ተቐሪባ ክትፀንሕ ኣለዋ። እዚ ኩሉ ምእንትን ንምንታይ ደኣኒ ከይነገረኒ ኣትዩ ወይ ከይደወለለይ እንታይ ማለት እዩ? ንዓይ ይጥርጥረኒ ማለት ድዩ? ምእንትን ከይትብል ኣብዚ ሸክን ኣብ ጥርጣረን ኣብ ደይ ምእመናትን ንኸይትበፅሕ ምሸት ከይትኣትዉ ኢሎም ሰይድና መሓመድ። ጠብዓን ለብዘበን ቴሌፎናት ኣሎ፣ መልእኽትታት ኣሎ፣ ረሳይል ኣሎ፣ ክትነግራ ትኽእል ኢኻ። ይሂ ይመፀኪ ኣለኹ ሰዓት ክንዲዚ ኣየር ናተይ ሰዓት ክንዲዚ ክኣቱ እየ ይመፀኪ ኣለኹ ኢልካ እንድሕር ደኣኒ ኣፍሊጥካያ ንሳ ተቐራሪባ ትፀንሕ፣ ሰብኣየ ማዕረ ይመፀኒ ኣሎ ኢላ ከምቲ ግቡኡ ከዓ ብፅቡቅ ገይራ ከዓ ትቕበል። ናም። ስለዚ ሰይድና መሓመድ ዓለይሂ ሰላቱ ወሰላም إذا قدم أحدكم فلا يأتين أهله طرقا حتى تستحد المغيبة وتمتشط الشعثة. ናም፣ መገየባ ወሸዒታ እዚታት ኩሉ ያኒ ክምእንትን ጎንጨርጨር ኢላ ሕማቕ ተኸዲና ከይትፀንሖ ንገርዋ፣ ወይ ድማኒ በቲ እዋን ናይ ንግሆ ተፀባቢቓ ተቐሪባ ምእንቲ ክትፀንሕ። እዚ ከዓ በርዱ እዚ ድማ ክቡራት ኣሕዋት መልእኽቲ ኣለዎ ንደቂ ኣንስትዮ። ደቂ ኣንስትዮ ከዓ ሰብኣይኪ ይመፅእ ኣሎ ከም መገሻ ክትበሃል እንከላ ወይ ክትሰምዕ እንከላ ተቐራሪባ ክትፀንሕ ኣለዋ። እንተ ደኣ ናብ ቤተሰባ ተኮይና እንዳጎየት ገዝኣ ትኸይድ፣ ኣተዓራርያ ኣፅርያ ኣቢላ ተብል። ኣማ ሰብኣይ መፂኡ ኣይመፀን ድሕር ዘይግድሻ ኮይኑ ወይ ድማ ንሳ ከዓ ደዊላ ትብሎ ደሓን ግደፈኒ ሓደ ሰሙን እውን ኮፍ ክብል እየ ምስ ስድራ ቤተይ። ጠይብ ኣነ መፀ ኣለኹ ካብ መገሻ፣ ኣነ መፀ ኣለኹ ካብ መገሻ ክረኽበኪ ደልየ፣ ወርሕን ገለን ከዓ ጠፊአ፣ ሕጂ ድማ ሰሙን ከዓ ክውስኸኪ፣ እዚ ሙሲባ እዩ። ኣብ ፍትሕን ኣብ በላእ ይኣቱ። ድውል ኣቢላ ወይ ስድራ ቤታ ድውሉ ማዕለሽ ከምዚ ስለ ዘለና ተኣሽሙሲ ከምዚ ስለ ዘለና ናይ ቤተሰብ ገለ ብዙሕ ስለ ደይዕለልና ኣይተፀጋበብና ወይለከ። ንምንታይ ደኣ ንሳ ሓዳር ገይራ? ንምንታይ ሓዳር ገይራ? ንሱ ብመገሻ ብገለመለ ይብል ኣፍቂድል ኣሳሰን ካብ ገዝኣ ክትወፅእ ኣይነበራን። ካብ ገዝኣ ክትወፅእ ኣይነበራን። ካብ ወፀት ድማ ናብ ቤተሰባትካ ኮፍ ካብ በለት ክመፅእ ከሎ ቅድሚ ምምፅኡ ብሓደ መዓልቲ ብክልተ መዓልቲ ከይዳ ገዝኣ ኣፀራርያ ኣቢላ ተሸላሊማ ተፀባቢቓ ትፅበዮ። ዳሕራይ ድማ ከምዚ ገይራ ንሳ ድሕሪ ሰሙን ገለመለ ሕማቕ ድሕሪ ገይሩ ሰብኣይ ሽዑ ኣይትብከያ፣ ወይ ኣብ ሕማቕ ድሕሪ ወዲቑ ድማ ኣይትብከያ ደቂ ኣንስትዮ። ዘሊሞሙና ኣቢሎሙና፣ እዚ ወዲ ክንድዚ እንድሕር ደኣ ትገብራ ተኾንክን ደቂ ኣንስትዮ ክዘልምኹም እዮም። ጠብዓን ኣብ ሕማቕ ክወድቁ እዮም ሰብኡት። ክትሰምዕ ከለኻ እኳ ወላሂ ልዓዚም ያዕኒ ዝሕርቕን ዘኾርይን እዩ እቲ ነገር። ስለዚ ጓል ኣንስተይቲ መዓልታዊ ቅድሚ ምምፅኡ ካብ ስርሑ ተፀባቢቓ ተሸለሊማ ትፀንሕ። ገሊአን ንብላኻ ንምንታይ እሞ ን5 ደቂቕ ኣብኡ ከሎ ድሓን ንሱ ክድቅስ፣ እወ እንሻላ ን5 ደቂቕ ትኹን፣ ወለው ን5 ደቂቕ ትኹን ተፀባቢቕኪ ተሸላሊምኪ ከኣኒክ መርዓ ትኸዲ ኣለኺ ተፀበዮ። እዚ ንገዛእ ርእሱ ክብርቲ ሓፍተይ ዒባዳ እዩ ንዓኺ። ዒባዳ ኣጅር ኣለኪ ዕንደ ኣላህ ስብሓነሁ ወተዓላ። ኣይንረስዕ፣ ንሕና ያ ጀማዓት ልኸይር ኣብዛ ዱንያ እዚኣ ንውሱን ግዜ ኢና ዘለና። ውሱን ግዜ ኩላና ክንመውት ኢና። ደቂ ኣንስትዮ ክትሞታ ኢኽን፣ ደቂ ሰብኡት ክትሞቱ ኢኹም፣ ሕሳብ ኣብ ቅድሚ ረቢ ዓለሚን ዘሎ። ስለዚ ንጓየይ ኣብ ዓመል ሳልሕ። እሞ ኸ እብለኪ ኣለኹ፣ ኣብ ዓመል ሳልሕ ናትኪ ንሰብኣይኪ ንኽተሐጉሲ። መጽእ ኣሎ፣ ን5 ደቂቕ ወላ ትኹን ተሸላሊምኪ ተጸባቢቕኪ ተብል። ኣማ ልልኣሰፍ ንሕና ንሪኦ ዘለና ደቂ ኣንስትዮ ክመጽእ እንከሎ ሰብኣይ እቲ ናይ ዓባያ ዝነበረ ክዳን፣ ናይ ገለ ናይ መጥበኽ ገፈፈፈፍ ዝበለ ገለ ትመስል ዛንቱር ማንቱር፣ ሽዕኡ ብረሳኢል ትርኢ ምስ ሓንቲ እንድሕር ኣፍቂሩ ወይ ኣቢሉ ኡ ትብል። ንምንታይ ኡ ትብሊ? ድሕር ደኣ ንስኺ ሰብኣይኪ ተደይ ሓሊኺ ንምንታይ ኡ ትብሊ? እወ። ስለዚ እዚ ረኤ ሰይድና መሓመድ ከመይ ገይሩ ንዓኻትክን ይሕልወክን ኣለዎ። ስቕ ኢልኩም ህሩግ ኣይትበልወን፣ ፍርሳ ሃብወን ክጸባበቓ፣ ፍርሳ ሃብወን ምእንትን ክሸላለማ ኢሎም ከምዚ ገይሩ። እታ ጓል ኣንስተይቲ ድማ ንሕደ ተሸላለመን ንሳ እያ ዓገብ ትብል ዘላ። ፋስል ክንምለሰኩም ኢና እንሻ ኣላህ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡውን ሓፈሻዊ ምድላዋት ዜና ድምጽን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍኖ። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓቢ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍኖ። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍኖ። ብኹሉ መገድታት መራኸቢ ብዙሃን ይፍኖ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. السلام عليكم ورحمة الله وبركاته። ክቡራት ኣሕዋትን ኣሓትን ተመሊስናኩም ኣለና። እወ ንዛረብ ነርና ብዛዕባ ናይ ሰይድና መሓመድ ብጣዕሚ ንቤተሰቦም ይቆልዑሎም ነይሮም። ከምኡ እውን ንቤተሰቦም ምሸት ይኣትዉ ነበሩን ክመፁ እንከለዉ መዓልቲ ኣብ ንግሆ ብቐትሪ በቲ ኩሉ ሻዕ ሰብ ዝዛየረሉ በቲ እዋን እዮም ዝኣትዉ ነይሮም። ዓለይሂ ሰላቱ ሰላም እቲ እታ ጓል ኣንስተይቲ ተቐሪባ ክትጸንሕ ኢልና። እወ ከምኡ ኸዓ ሰይድና መሓመድ ሰለላሁ ዐለይሂ ወሰለም በዓል ተዓዱድ ኣንስቲ ስለ ዝነበሮም ትሽዓተ ኣንስቲ ነይሮሞም ሰይድና መሓመድ ዓለይሂ ሰላቱ ሰላም፣ ወክልተ ኸዓ በራዩ። ትሽዓተ ኣንስቲ ወክልተ በራዩ። ሰን ከዓ ረይሓና اليهودية وماريا القبطية። እዚኣተን ባራዩ እየን ነይረን። ዓቲቖመን ሰይድና መሓመድ ዓለይሂ ሰላቱ ወሰላም ኣቢሎም። ኣማ ረይሓና ኣብ ሙልኩ ይሕሸኒ ኢላ ከም ባርያ ኮይና ተጠቂማ። ኣማ ስትና ማርያ ባርያ ነይራ፣ ዳሕራይ ድማ ዓቲቖማ ሰይድና መሓመድ ሰለላሁ ዐለይሂ ወሰለም ወሰበይቶም ኮይና፣ ወንሳ ኢኻ ወሊዳትሎም እብራሂም ዓለይሂ ሰላም። እብራሂም ወዶም عليه السلام። ሰይድና መሓመድ عليه الصلاة والسلام እዘን ትሽዓተ ኣንስቲ የካይድዎም ነይሮም عليه الصلاة والسلام። ትሽዓተ ኣንስቲ ኸዓ ክህልወካ ኣብ ትሕቴኻ ቀሊል ኣይኮነን። ኣሽምካይዶ ትሽዓተ ኣንስቲ ክተካይድ ሓንቲ ሰበይቲ ረቢ ኹንካ። እይ ወላ ረቢ ኹንካ ሓንቲ ሰበይቲ። ስለዚ በዓል ክልተ፣ በዓል ሰለስተ፣ በዓል ኣርባዕተ፣ ረቢ ዝሃቦም፣ ለባማትን፣ ሑከማእን፣ ፍልጠትን ዝህልዎም ክኾኑ ኣለዎም። ለባማት፣ ምዕሩጋት፣ ፍልጠት ወኸኣኒ ተረርቲ ክኾኑ ኣለዎም። ምእንትን ነቲ ቤተሰብ ኣርባዕተ ኣንስቲ ክትሕዝ ወይ ሰለስተ ወይ ክልተ ክትሕዝ፣ ለባም፣ ሓኪም፣ ምዕሩግ፣ ተሪር ተደይኮንካ ኣንስቲ ሕምቓኻ ኣብ ክንደይ በላእ ትኣቱ። ወብዛዕባ ናይ ተዓዱድ ብላ ሸክ ክቡራት ኣሕዋት ረቢ ስብሓን ወተዓላ ኣፍቂድዎ እዩ። ወዲ ሰብ ክእለት ዘለዎ፣ ክእለት ዘለዎ፣ ክእለት ገንዘብ ጥራይ ኣይኮነን፣ ክእለት ዓድል፣ ክእለት ኣገባብ ከመይ ገይሩ ከም ዘካይድ፣ ክእለት ሕክማ፣ ክእለት ጽቡቅ ገይሩ ከም ዝሕዘን ንኹለን ተልይዎ ተዓዱድ ረቢ ስብሓን ወተዓላ ኣፍቂዱ እዩ ክትምርዓው። እዚ ኣስላማይ ወተባዕታይ ይኹን ወንስተይቲ ይኹን መርሓባ ኢሉ ክቕበሎ እዩ ዝግባእ። ሸርዒ ናይ ረቢ ስብሓን ወተዓላ ስለ ዝኾነ። ሰሚዕኩም? ሸርዒ ናይ ረቢ ስብሓን ወተዓላ ስለ ዝኾነ፣ ንፍተዎ፣ ንጽልኣዮ መርሓባ ኢልና ንቕበል። وما كان لمؤمن إذا قضى الله ورسوله أمرا أن يكون لهم الخيرة من أمرهم ومن يعص الله ورسوله فقد ضل ضلالا مبينا። ስለዚ ክንደይ ነገራት ኣሎ ኣብ ሸሪዓ ሰብኣይ ደስ ዘይብሎ፣ ያዕኒ ዝብርትዖ፣ ወላኪን ናይ ረቢ ስለ ዝኾነ መርሓባ ኢሉ ይቕበል። ክንደይ ነገራት ካሎ ኣብ ሸሪዓ ሰበይቲ፣ ደስ ዘይብላ፣ ወላኪን ናይ ረቢ ስለ ዝኾነ መርሓባ ኢላ ከዓ ትቕበሎ። ንምንታይ? ናይ ትእዛዝ ናይ ረቢ ስለ ዝኾነ። ረቢ ይብል፣ كتب عليكم القتال وهو كره لكم። ርኢኻ? كتب عليكم القتال وهو كره لكم وعسى أن تكرهوا شيئا وهو خير لكم። እዚ ከዓኒ ደቂ ኣንስትዮ ድማ كتب الله عليكم الغيرة፣ الغيرة፣ ቅንኢ ረቢ ከቲብዎ እዩ ጓል ኣንስተይቲ። ሰብኣያ እንድሕር ተመርዒላ ትቐንእ፣ ትውልውል ተብል፣ እዚ ረቢ ከቲብዎ እዩ። إن الله ኢልካ كتب الغيرة على النساء። ኣብ ልበን ብጣዕሚ ገይራ ስምዐን። ወለው ሙእሚናት ይኹና፣ ወለው ላዕሊ ደረጃ ይበጽሓ። ካብ ኣንስቶም ንሰይድና መሓመድ صلى الله عليه وسلم ዝበልጻ ኣንስቲ የለዋን። أمهات المؤمنين ረቢ ስብሓን ወተዓላ ሓንቲ ብሓንቲ ሓሪወን፣ ሓሪወን እዩ ክቡር ጎይታ። ምእንትን፣ ኣንስቶም ንሰይድና መሓመድ عليه الصلاة والسلام ንክኾና ኣብ ኣዱንያን ኣብ ኣኽራን። ኢዘን እዚ ዓብዪ ደረጃ እዩ። ምስዚ ዓብዪ ደረጃ እንከሎ ቢላሂ ርእዩ እንታይ ቅንኢ ርከብ። ርኤ። ኣስተውዕሉ ድማ ከመይ ገይሮም ሰይድና መሓመድ ነዚ ቅንኢ እዚ ከመይ ገይሮም ርኢኻ ኣኪቦሞ፣ ከመይ ገይሮም ንጓል ኣንስተይቲ ተቐቢሎማ፣ ከመይ ገይሮም ከዓ ገኒሖማ፣ ከመይ ገይሮም ኣዲቦማ፣ ቤተሰብ ፋሕ ከየበለ። ቤተሰብ ፋሕ ከየበሉ ከመይ ገይሮም ኣኪቦሞ ሰይድና መሓመድ عليه الصلاة والسلام። እዚ ተዓዱድ ኣይከውኑን እዩ ኢልካ ኣይገደፍዎን ሰይድና መሓመድ። ተዓዱድ በፍጹም ምስ ኣንስቲ ይከውን ኣይኮነን። ወላኪን ትሽዓተ ኣንስቲ፣ 11 ኣንስቲ ሰጥ ኣቢሎም ሰይድና መሓመድ ኣካይዶመን። ስለዚ ኣንታ ክትምርዓው ዝደለኻ ካልኣይቲ ወይ ተማሃር ከመይ ገይሮም ሰይድና መሓመድ عليه الصلاة والسلام ሒዞመን። ሓደ ግዜ ሰይድና መሓመድ صلى الله عليه وسلم ገለ ነገር ገይሮም ቀኒአን እተን ዓኢሻ። ምስ ቀንኣ النبي عليه السلام ኢሎማ፣ "እንታይ ደኣ ኾንኪ ተቐይርኪ ኣለኺ? ጠባይኪ ኣይዓጀበንን። ما لك يا عائشة؟ أغرت? ቀኒእኪ?" "ኣይዋ፣ ቀኒኤ። ተኾይነ ዘይቐንእ። ከማይ ደኣ መሰለት፣ ከማኻ ደኣ መሰለ ክትቀንእ ግቡእ እዩ።" ሓቃ እያ፣ እዚኣስ ሓቃ እያ። ከምኣ ንስታ ንእሽተይ በካር ሰይድና መሓመድ ዓለይሂ ሰላቱ ወሰላም ማኒ ከምኦም ዝኣመሰለ ሰብኣይ የለን ኣብ ኣዱንያ። ላ ብቅድሚቶም፣ ቅድሚኦም ከምኦም ዝመጽእ ኣይነበረን፣ ላ ብድሕሪቶም። እቲ ዝበለጸ ኸልቂ ረቢ ዝኸለቆ ሰይድና መሓመድ ዓለይሂ ሰላቱ ወሰላም እዮም። ቢላ ሸክ ወላ ረይብ ወላ ኒዛዕ። ስለዚ ቀኒአን። ዳሕራይ ኢሎም ዓለይሂ ሰላቱ ወሰላም፣ "ኣቀድ ጃኣኪ ሸይጣኑኪ?" ኣቀድ ጃኣኪ ሸይጣን፣ ሸይጣንኪ ዶ መጺእኪ? ኩሉ ሰበይቲ ሸይጣን ኣለዋ። ወክሱሰን ኣብ ቅንኢ ክመጽእ እንከሎ ሸይጣን ኣመጽእ። ነስኣል ኣላህ ኣልዓፍያ ወሰላማ። ሽዑ ሰንቢደን፣ "ዋዕ፣ ሸይጣን ኣለኒ ድዩ?" ትብሎም። "ነዓም፣ ሸይጣን ኣለኪ።" "ኣነ ጥራይ?" "ላ፣ ኩሉ ሰብ ሸይጣን ኣለዎ። ሓታ ንስኻ ያ ረሱላላህ?" "ሓታ ኣነ እውን ሸይጣን ኣለኒ። ላኪን ኣነ ሸይጣን ናተይ ረቢ ሓጊዝኒ ኣስሊሙ፣ ኣስሊሙ።" ሕጂ ኣስሊሙ ኣብ እስልምና ድዩ ኣትዩ ኮይኑ ወይስ ኣነ ካብኡ ኩሉ ሻዕ ይድሕን ደ? እዚ ትርጉሙ ዑለማ ኣኽተሊፎም። ወላኪን ኣስሊሙ ኣብ ኣስላማይ ኮይኑ ንበል፣ ኣኑ ሸይጣን ኣስላን ካብ ኣጋንንቲ እዩ፣ ክኣምን ከዓ ክእል እዩ። ሸይጣውንቲ ካብ ኣጅናን እዮም። ኣጅናን ድማ እዙዛት እዮም ካብ ረብል ዓለሚን ንኸኣምኑ ወይ ድማ ንክክሕዱ። ኣልሙሂም ሸይጣን ናይ ሰይድና መሓመድ ሰለላሁ ዐለይሂ ወሰለም ኣስሊሙ እዩ። ረቢ ሓጊዝዎ ኣስሊሙ። ሕጂ ተመልከት፣ ጓል ኣንስተይቲ ገይራ ክመጻ እንከሎ ሸይጣን ይመጻ ኣሎ ማለት እዩ። እዚ ከዓ እንታይ ማለት እዩ? ተጠንቀቁ፣ ሸይጣን ኣለዋ ምስኣ። ድሕር ደኣኒ ሕማቕ ተገይራ ወይ ሕማቕ ተዛሪባ፣ ንስኻ ምስቲ ሸይጣን ኣይትኹን፣ ርእሳ ኣይትስበራ። እንታይ ደኣ ሕክማ ክህልወካ ኣለዎ። ምስኣ፣ ተራዳዲእካ፣ ቀስ ጌርካ እቲ ሰበብ ናይ ጊራ እንታይ ከም ምዃኑ ርኢኻ ሓል ትገብረሉ። ስማዕ፣ ቅሳ ኣላትኒ። ሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም ርአ እሞ፣ እቲ ዝገርመካ ኩሉ ኣብ ቤተሰብ ሰይድና መሓመድ ዝግበር ዝነበረ ኩሉ ነጊሮምና እዮም። ወላሂ ሕጂ ከኣኑ ካሜራ ኣትያ ኣብ ገዝኦም ናይ ሰይድና መሓመድ ንርኢ ኣለና። ርአ፣ ሰይድና መሓመድ ምሸት ኮይኑ ኣትዮም ኣብ ዓራቶም ደይቦም ብጎቦ ኮይኖም፣ ምስኦም ከዓ ስትና ዓይሻ ብጎቦ ኮይነን ደቂሶም። ሕጂ ለይቲ ምስ ኮነ ሰይድና መሓመድ ዓለይሂ ሰላቱ ሰላም ምስ ተረጋገጹ ከም ዝደቀሰት ስትና ዓይሻ ቀስ ኢሎም ክዳኖም ተኸዲኖም፣ ሳእኖም ተኸዲኖም ወፂኦም። ቀስ ኢሎም ወፂኦም። ሕጂ ስትና ዓይሻ ኣይደቀሳን፣ ይርእዩ እዮም ዘለዋ ንሰይድና መሓመድ ዓለይሂ ሰላቱ ወሰላም። እቲ ኣገባብ ናቶም፣ ኣካይዳ ናቶም ከዓ ቀስ ኢልካ ምውፃእ ምእንትን ከየተስእዋ ንዓ። እዚ ጥዑም ጠባይ ስለ ዝኾነ፣ ላኪን ንሳ ኣብ ጥርጣረ ኣትዩማ። ቀስ ኢሉ ዝወፁ ዘሎስ እንታይ ማለት እዩ? ሽዑኡ ውፁ ምስ በሉ ሰይድና መሓመድ ጊራ ሒዝወን። ካባይ ተሲኡ ናብኣተን ድዩ ክኸይድ ደልዩ? ናብተን ትሽዓተ ኣንስቲ፣ ሸሞንተ፣ እዛ ትሽዓተ፣ ትሽዓተ እያ። ናብተን ሸሞንተ ድዩ ክሓልፍ ደልዩ? ወይ ናብ ሓደ ካብኣተን ድዩ ክኸይድ ደልዩ? እሞ ኸዓ ኣብ ለይቲ ናተይ እስከ ክርኢ እየ ኣበይ ከም ዝበጽሕ ኢለን መቕንዓተን ገይረን፣ ዓባየኣን ተኸዲነን ደድሕሪ ሰይድና መሓመድ ዓለይሂ ሰላቱ ወሰላም። ሰይድና መሓመድ፣ ኣበይ ከይዶም? ኣብ በቂዕ። ኣብ በቂዕ ከይዶም ዱዓ ገይሮም። ሕጂ ንሳ ትራቕብ እያ ዘላ እዚ ነገር እዚ። ትራቕብ ኣላ። ዳሕራይ ምስ ተመለሱ ኣስተባሂሎምላ ሰይድና መሓመድ ኣማዕድዮም። ቅልጥፍ ቅልጥፍ ኢሎም፣ ንሰን ከዓ ቅልጥፍ ቅልጥፍ ኢለን። ንሶም ጎዮም ሰይድና መሓመድ ከርክብዋ፣ ንሳ ድማ ጎያ፣ ላን ከፊፋ ስለ ዝነበረት ጎያ ቀዲማቶም ኣትያ ገዝኣ ኣብ ዓራታ ደይባ። ወላኪን እዚ ኩሉ ምቅድዳም ህህ፣ ህህ፣ ህህ እንዳበለት ፈሊጦማ ሰይድና መሓመድ ዓለይሂ ሰላቱ ወሰላም። "ተኾንኪ ህህ ትብሊ ኣለኺ፣ ኣበይ ነርኪ?" "ወላ ሓንቲ" ኢላቶም። "ስምዕኒ" ኢሎማ። "ወላሂ ትነግርኒ ወይ ድማ ረብል ዓለሚን ክነግረኒ እዩ።" "ያ ረሱላላህ፣ ካባኻ ድሕባእ የለን። ኣነ ርእየኩም ከምዚ ገርኩም ክትወፁ ናብ ካልእ ማለት ትኸዱ መሲልኒ ደድሕረኹም መፂአ።" "እ? ኣተظኒነ ኣን የሒፈ ኣላሁ ዓለይኪ ወረሱሉሁ ያ ዓኢሻ?" ኢሎም ርኢኻ ኮርዮሙላ። ፈወሃደኒ ወህደተን ኢልካ ከምዚ ገይሮም ግብ ኣቢሎማ ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ኢሎማ እቲ ዝተረኸበ ነጊሮማ ሰይድና መሓመድ። ኣብ ዓራተይ ምስ ደወይኩም ምሳኺ ጅብሪል ዓለይሂ ሰላም ኣማዕድዮ ኮይኑ ጸዊዕኒ። ንምንታይ? ለኣኑ ንስኺ ክዳንኪ ምስ ኣውጻእኪ፣ ጅብሪል ድማ ዓለይሂ ሰላም ክዳንኪ ክተውጽእ ከለኺ መዓልቲ ስቕ ኢሉ ህርግ ኢሉ ኣይኣትውን እዩ። እሕትራመን ወተቅዲራን ንዓኺ። ስለዚ ኣማዕድዩ ጸዊዕኒ፣ ኣነ ድማ ንኸተስኣኪ ዘለኹም ካብ ድቃስኪ ቀስ ኢለ ወጽኤ። እዚ እዩ ተረኺቡ ኢሎማ ሰይድና መሓመድ ሰለላሁ ዐለይሂ ወሰለም። ከምዚ ገይሮም ኣረዲኦማ ንብለኪ፣ ይብለኩም። ዳሕራይ ኢላቶም፣ እሞ ኣነ እንድሕር ደኣ በቂዕ ተኸይደሲ እንታይ ዱዓ እየ ክብል? ርኤ፣ ካብቲ ገይራ፣ ካብቲ ባእሲ ናበይ ኣብ በጺሖም? ናብ ትምህርቲ። ኢሎማ፣ ቁሊ፣ السلام على أهل الديار من المؤمنين والمسلمين، يرحم الله المستقدمين منا والمستأخرين، وإنا إن شاء الله بكم للاحقون. ከምዚ ገይሮም ምሂሮማ ሰይድና መሓመድ ዓለይሂ ሰላቱ ወሰላም። ረኤ ሕጂ እቲ ትምህርቲ ንሕና ንወስዶ እንታይ እዩ? ጓል ኣንስተይቲ ከምዚ ኢላ ክትቀንእ እንከላ ሰይድና መሓመድ ዓለይሂ ሰላም እንታይ ኣተወኪ? እንታይ ኢልኪ ትመጺ? ካብ ገዛኺ ሲ እንታይ ኢልኪ ትወጺ? እግርኺ ክሰብረኪ እየ። ኡቅሱም ቢላሂ ካልኣይ መዓልቲ ተደጊምክያ እግርኺ ክሰብረኪ እየ ኣይበልዋን። እንታይ ኢላ ኢሎማ? ኣነ ወፂኤ ከምዚ ስለ ዝኾነ ጅብሪል ዓለይሂ ሰላም ክኣቱ ኣይከኣለን። ናቂሾማ ነጊሮማ። ክኣቱ ኣይከኣለን ጅብሪል ዓለይሂ ሰላም፣ ኣነ ድማ ተኸዲነ ንዓኺ ከይተስኣኪ ክብል ቀስ ኢለ ወፂኤ። ርኤ እቲ ሙናቀሻ ነጊሮማ። ንስኻ ድማ ጓል ኣንስተይቲ ክትሓተካ ከላ ናበይ ኢኻ ትኸይድ ዘለኻ ኣይትበላ፣ ኣይትሕተትኒ ከምዚ ኢልኪ። ኣይትሕተትኒ። ኣነ ዝሓተኒ ሰብ ኣይፈትውን ኣይትበላ። እንዳ ሻሂ ተኾይኑ እንዳ ሻሂ ከይድ ኣለኹ በላ። እንዳ ኣዕሩኽትኻ ተኾይኑ እንዳ ኣዕሩኽተይ ከይድ ኣለኹ። ኣይድንጉይኒ ኣብሽሪ። ተረዳዳእ ምስኣ። ተረዳዳእ ምስኣ። ኣነ ዝሓተኒ ሰብ ኣይፈትውን እየ፣ ከይትሓትኒ፣ ከይተብልኒ፣ ገለ መለ። እዚ ካርጅ ሱነት ነቢ ዓለይሂ ሰላቱ ወሰላም። ካርጅ ሱነት ነቢ ሰለላሁ ዐለይሂ ወሰለም። ንሳ ካብ ምንታይ ተበጊሳ እያ ትሓተካ ዘላ? ካብ ፍቕርን ካብ መሓባን ካብ ቅንእን እዩ ተበጊሱ ዘሎ። ነቲ ቅንኢ ንስኻ ኣይትስበሮ። ንጽባሕ ንግሆ እዚ ነገር እዚ እንድሕር ደኣኒ ተጸብጺቡ ኣብ ፍትሕ በጽሕ። ስለዚ እንድሕር ከድካ ኣበይ ነርካ ክትብለካ ከላ፣ ወላሂ ምስ ኣደይ ነይረ፣ ምስ ሓፍተይ ነይረ፣ ምስ ኣዕሩኽተይ ነይረ። ኣነ ዝሓተኒ ሰብ ኣይፈትውን እየ። ኣበይ ኣብ ድላየ ክኸይድ እየ፣ ኣብ ድላየ ክመጽእ ኣይትበል። ንስኻን ንስኣን እቲ ቤት ስድራ ቤት ብሓንሳእ ኮንኩም ሓፍ ተብልዎ ዘለኹም። ንስኻ ከም ድላይካ ክትከይድ ክትወጽእ ወይ ንሳ ከም ድላያ ክትወጽእ ክተብል ጌጋ እዩ። ወላኪን ግን ጓል ኣንስተይቲ እውን ኩሉ ሻዕ ክትሓቲ የብልክን። ብዝወፀን ብዝኣተወን፣ ብዝወፀን ብዝኣተወን ኣበይ ኢኻ ትኣቶ ርእሱ ይትሕምምዮ። ርእሱ ይትሕምምዮ። ላኪን ሓንሳ ሓንሳ ድንጉይ ክብል ከሎ፣ ኢለ ተረኣ ኮንካ ተሻቒለ እንደ ብኣኻ፣ ወ ወላ ከምዚኣ ኮይና፣ ከምዚኣ ኮይና ከዓ እበሃል ሰብ። በጃኻትኩም ቤተሰብኩም፣ ቤት ስድራ ቤትኩም ሓልዉ ንብለኩም። ፋስል ንምለሰኩም ኢና። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም፣ ተመሊስናኩም ኣለና። ወላሂ ኣኺ ትግረም ኢኻ። ኣብ ገዛ ሰይድና መሓመድ ዓለይሂ ሰላም ከምዚ ክርከብ ኢልካ ትግረም ወላሂ። ኣይ ወላሂ ኣይንገረም። ንምንታይ? ሊኣነሁም በሸር ስለ ዝኾኑ። ንሰን በሸር እየን፣ ንሶም ከዓ ሰይድና መሓመድ ዓለይሂ ሰላም በሸር እዮም። ጽባሕ ንጎ ምእንቲ ንሕና ኣብ ቅድሚ ረቢ ከይንብል መላኢካ ኣኻ ልኢኽካልና፣ ከም መላኢካ ድማ ንሕና ኣይኮንናን። ስለዚ ንምንታይ ትሓስበና ኣለኻ ከይንብል ንረበል ዓለሚን በሸር ልኢኹልና ክቡር ጎይታ። ከማና በሸር ይበልዑ፣ ይሰትዩ፣ ይምርዓዉ፣ ኣብ ገዝኦም መሻክል ኣሎ። ከማና በሸር ይገሹ፣ ግመል ይስቀሉ። ከማና በሸር ሰይድና መሓመድ ሰለላሁ ዐለይሂ ወሰለም በሸር እዮም። ሓደ ግዜ ስትና ዓኢሻ፣ ሰይድና መሓመድ ኮፍ ኢሎም ከለዉ ምስኦም ኳሕኳሕ ይብል ገዛ። ክፍት ተበልዎም ተበላ ሓደ ሸቃላይ ምግቢ ሒዙ ኣብ ሓንቲ ሸሓኒ ጻሕሊ ማለት እዩ፣ ጻሕሊ ንሰይድና መሓመድ ይብሎም፣ "እከለ ሰበይትኹም ልኢኻትልኩም።" ስትና ዓኢሻ ተወሊዐን፣ ተወሊዐን ኣብኣ ከለዋ ነዚ ኢዱ ግብ ኣቢለን ነቲ ጻሕሊ ፋሕ፣ እዚ ብልዒ ዝነበረ ኩሉ ፋሕ ኣብ ቅድሚ ሰይድና መሓመድ ሰለላሁ ዐለይሂ ወሰለም። ኣላ፣ ርኤ፣ ሸቃላይ ሰንቢዱ፣ ሰይድና መሓመድ ሰለላሁ ዐለይሂ ወሰለም ከዓ ሪእዎ ኣለዉ እዚ ነገር እዚ፣ ፍሽኽ ኢሎም። ሰን ከዓ ሓሪቐን። ወብልበን ድማ ተሻቒለን ኣለዋ። እንታይ ክብለኒ እዩ ሰይድና መሓመድ ዓለይሂ ሰላቱ ሰላም? ምሕማቕ ተግባር እዩ። ኣወለን እዚ ጋሻ እዩ። ሰላም ዓለይኩም ኢሉ፣ ጻሕሊ ምጺኡ፣ ምግቢ ምጺኡ፣ ከምዚ ጌርካ ስበር ግብ ኣቢልካ ፋሕ። ተብዚር፣ ኢህላክ ኣምዋል፣ ኢህላክ ኣምዋል እዩ እዚ። ነቲ ገንዘብ ከምዚ ጌርካ ክትሰብሮ ከለኻ ገለጥ። ጋሻ ኸዓ ከምዚ ጌርካ ኣይትቕበሎን ኢኻ፣ ገለጥ። ሰይድና መሓመድ ዓለይሂ ሰላም ፍሽኽ ኢሎም እንታይ ኢሎም ተዛሪቦም? غارت أمكم፣ ቀኒአን፣ ኣዴኹም ቀኒአን እየን። ዳሕራይ ተሲኦም ብድድ ኢሎም ባዕሎም ሰይድና መሓመድ ጻሕሊ ካብ ማእከል ገዛ ናይ ስትና ዓኢሻ ኣምጺኦም ነቲ ምግቢ እክብ እክብ ኣቢሎም፣ ላ፣ ከምቲ ዓይነት ምግቢ ኸዓ ካብ ገዛ ወሲዶም ነቲ ሸቃላይ ሂቦም መሊሶሞ። ተወዲኣ እታ ነገር፣ ተወዲኣ። ሕጂ ብላሂ ዓለይኩም ኣብዚ ግዜና ሓንቲ፣ ያኒ ንበዓል ክልተ፣ ሓንቲ ካብቶም ሰበይቱ ንበዓል ክልተ፣ ጀዋል መሰለን ሞባይል ዓዲጋ ዓዳዲጋ ምስ ሓደ ሸቃላይ ልኢኻ ናብቲ ሓደ ገዛ ቲን ቲን ዘበለ ይኸፍቶ። ይሂ እከለ ሰበይትኻ ልኢኻትልካ ኣላ እዚ ሃድያ እዚ። እታ ሓንቲ ኸዓ ትሰምዕ። ነዚ ጀዋል ሒዛ ስብርብርብር ኣበለቶ። እንታይ ምገበራ ንሰብኣያ? ኣስኣሉኩም ቢላህ፣ እንታይ ምገበራ ነይሩ? እሞ ኸዓ እቲ ሞባይሊ ሓደ ካብቲ ክቡር ይኸውን፣ ምሳሌ ንበሎ፣ ወላ ሳምሶንግ በልዎ፣ ወላ ኣይፎን በልዎ፣ ስብርብር ኣቢላቶ። እንታይ ምገበረ? ሰብኣይ ተሲኡ ሕቋ ምሰበራ ነይሩ። ኢላ መን ረሒመ ኣላህ። ላኪን ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎም? غارت أمكم። ብኸምዚኣ ነገር ተወዲኣ። እዚ እንታይ ማለት እዩ? ጓል ኣንስተይቲ እዚ ክትቀንእሲ እቲ ቅንኣታስ ኣኽብሮ። ወብዝከኣለካ ነቲ ዝገበረቶ ሕማቕ ከኣ ኣዐርዮ። ኣብ ምውቃዕን ኣብ ምስባርን ኣብ ፍትሕን ኣይትብጻሕ። ለባም ኩን፣ ሓኪም ኩን፣ ጸዋር ኩን፣ ጸዋር፣ ያኒ ሓሊም። እዚ ኸዓ ከምዚ ክንብል ከለና፣ ክቡር ሓወይ፣ ቀኒኣልካ ድላያ ክትገብር፣ ቀኒኣልካ ድላያ ክትሰብር ኣይኮነን። ነፍስ እዚ ነገር እዚ ኣብ ካልእ ሓዲስ ተዘኪሩ፣ ካልኣይ ግዜ እዩ ማለት እዩ። ከምዚ ኢሉ ምስ መጸ ሸቃላይ፣ ከምዚ ሓፍ ኣቢለን ነታ ጻሕሊ ፋሕ ኣቢለንኣ። ሰይድና መሓመድ ዓለይሂ ሰላቱ ወሰላም ኮርዮም። ወክኹርዩ ከለዉ መዓልቲ ሰይድና መሓመድ ገጾም ይቕይር እዩ ነይሩ፣ ሰለላሁ ዐለይሂ ወሰለም። ክሕጎሱ እንከለዉ ኣብ ገጾም ትሪኦም፣ ክኹርዩ እንከለዉ ኣብ ገጾም ከዓ ትፈልጦም። ሕጂ ምስ ረኣየቶም ኮርዮም እንታይ ኢለን? በርዱ ስትና ዓይሻ፣ "ما كفارة ذلك يا رسول الله؟" ጻሕሊ ሰቢረን፣ ምግቢ ፋሕ ኣቢለን፣ ኒዕማ ፋሕ ክብል ኣብ መሬት ሙሲባ። "ما كفارة ذلك يا رسول الله؟" ኢሎማ ሰይድና መሓመድ፣ "قصعة كقصعتها وطعام كطعامها." ኸላስ ብድድ ኢለን፣ ቀስዓ ማለት ጻሕሊ ማለት እዩ፣ ጣዓም ከም ጣዓም፣ እንታይ ተወዲኡ፣ ተወዲኡ እቲ ነገር። ንስኺ ኣጋይሽ ኣይተሕተርምን ኢኺ፣ ኪዲ ያላ ክዳንኪ ጠቕሊል ናብ ስድራ ቤትኪ ክሰደኪ እየ ኣይበሉን ሰይድና መሓመድ ዓለይሂ ሰላቱ። ከምዚ ዝኣመሰለ ብጀዋል ዝመጸና ሃድያሲ ዋላ ካብኣ ይኹን ከምዚ ይግበርን እዩ፣ ያላ በራ ውፅእ። غلط፣ ከምዚ ይበጽሑን። እንታይ ደኣኒ? "طعام كطعامها وقصعة كقصعتها." ከምኡ እውን ሓደ ግዜ ስትና ዓኢሻ ረዲየላሁ ዐንሃ ወኣርዳሃ ንስትና ሰፊያ ብሕማቕ ዘኪራተን ኢለን፣ "حسبك من صفية كذا وكذا"፣ ያኒ ደይ ሓጻር እያ። እዚ ሕጂ ጸርፊ እዩ፣ ውሕሜታ እዩ። ሃል ገዲፎማ ሰይድና መሓመድ ከም ድላያ ክትብል? ላ። ሰይድና መሓመድ ጌጋ እንድሕር ሪኦም ስቕ ይብሉ ነበሩን፣ ሰለላሁ ዐለይሂ ወሰለም። ልኡኽ ረቢ እዮም። "يا أيها الرسول بلغ ما أنزل إليك." ላቡዳ እቲ ጌጋ ጌጋ ከም ምዃኑ ከፍልጡ ኣለዎም። እንታይ ኢሎማ? "لقد قلت كلمة لو مزجت بماء البحر لمزجته." ርኢኺ? "لقد قلت" ዓኢሻ፣ እንታይ ተዛሪብኪ? ሕማቕ ዘረባ ተዛሪብኪ። እዛ ሕማቕ ዘረባ ኣብ ባሕሪ ተነእትዋ፣ ነቲ ባሕሪ ኩሉ ምቐየረቶ ነይራ። لا إله إلا الله። ሹፍ ሕማቕ ዘረባ። ዋ ሓንቲ ዘረባ እያ መሊቐተን ስትና ዓኢሻ። ይመሃራ እንድየን ዘለዋ ኣብ ገዛ ናይ ሰይድና መሓመድ። الغيبة ሓራም ከም ምዃኑ፣ ነሚማ ሓራም ከም ምዃኑ ይመሃራ ኣለዋ ለይትን ቀትርን ስትና ዓኢሻ። ኣይጠፍአንን። ላኪን ሸይጣን ኣስሒትወን ወዲቐን ኣብዛ ነገር እዚኣ። ስቕ ኣይበሉ ሰይድና መሓመድ። ወላሂ ኢሎማ ንስኺ ዝበልክያ ኣፍ እዚኣ ኣብ ባሕሪ ኣጥሊቕናያ ተንኸውን ባሕሪ ምቐየረቶ ነይራ። ማለት ሕማቕ ዘረባ ኣይትዛረቢ። ሕጂ ረአ ተመልከት፣ ንሕና ንምጻእ ከኣ ኣብ ሕብረተሰብና። እታ ቀዳመይቲ ሰበይቲ ወይ እታ ካልኣይቲ ሰበይቲ ነታ ሓንቲ ሓፍታ ብምንታይ ትዝክራ? ብምንታይ ትዝክራ? ብሕሜታን ብጸርፍን፣ ደይ ከምዚኣ፣ ደይ ከምዚኣ፣ ደይ ከምዚኣ። እዚ ሕጂ ሓራም ጥራይ ደይኮነሲ፣ ያኒ من كبائر الذنوب እዩ። እወ ንስኺ ክትቀንኢ ረቢ ኣፍቂድልኪ እዩ፣ ሳሚሕኪ እዩ። ላኪን ሓራም ክትገብሪ ላ። እቲ ቅንኢ ኣብ ሓራም ክበጽሕ ላ። ሰብኣይ ኣቦ ስድራ ቤት ንጓል ኣንስተይቲ ዕንዲ ሓዳ ጠጠው ከብል ኣለዎ። ብሓራም ተበጺሕኪ ላ። "لقد قلت كلمة لو مزجت بماء البحر لمزجته." ያኒ ቶባ በሊ። እዚ ጌጋ እዩ። ንሓፍትኻ ይጽረፍን እዩ። እወ፣ ከምዚ ገይሮም ይገንሕወን ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ንስኻ ድማ ሰበይትኻ ኣይትፈርሓላን ዲኻ? "يا أيها الذين آمنوا قوا أنفسكم وأهليكم نارا." ጸወታ ኣይኮነን። ስለዚ ሰበይትኻ እንድሕር ተጋግያ ኣብ ቅኑዕ ገገም። ላኪን ንምንታይ ወጺእካ፣ ንምንታይ ኣቲኻ፣ ብቕንኢ ዝተረኸበ ስለ خليك حكيم፣ خليك ሓሪቓ ድማ ፍትሓኒ ተኢላትካ፣ ወላሂ ልዓዚም ሎሚ ይፈትሕ፣ ጽባሕ ይፈትሕ። ከማኺ ዝኣመሰለ ጓል ኣንስተይቲ ኣበይ ክረክብ እየ? ኣነ ምሳኺ ወላሂ ሰዒድ እየ ዘለኹ ኢልካ ጽቡቕ ዘረባ ኣስምዓያ። ተወዲኡ ግዜ የብሉን ኣለዉ እኳ እንተ፣ ላኪን 5 ደቂቕ ክልቃሕ እየ። የሕያ፣ ሰልፍኒ 5 ደቃይቕ። ሓደ ግዜ ርኤ እቲ ኣብ መንጎ ቤት ስድራ ቤት ዝርከብ ክቡራት ኣሕዋት፣ ቤተሰብ፣ ሕብረተሰብ ናይ ሰይድና ነቢ ዓለይሂ ሰላም ኣህለል መዲና ይፈልጡ ነይሮም ንስትና ዓኢሻ ከም ዝፈትወን ሰይድና መሓመድ። ሕጂ ሃድያ ክህቡ እንድሕር ደልዮም፣ ሃድያ መሳሊ መለሲ በጊዕ ሓሪዶም፣ ካብታ በጊዕ ሽወያ ስጋታት ናብ ሰይድና ኣሕመድ ልእኹ፣ ወይ ድማ ሐይስ ድሕር ገይሮም ተምርታት ወዲ ተምርታት ናብ ሰይድና መሓመድ ክሰዱ እንከለዉ ሃድያ እንታይ ይጽበዩ? ኣበይ እዮም ዘለዉ ሰይድና መሓመድ? ኣብ ዘይነብ እዮም ዘለዉ፣ ላእ ክንጽበ ኢና። ኣብ ኡሰለማ ኣለዉ በሃል፣ ላእ ክንጽበ ኢና። እንዳ ሓፍሳ እዮም ዘለዉ በሃል፣ ላእ ክንጽበ ኢና። ኣብ ዓኢሻ ኣለዉ፣ ኣብ ዓኢሻ ኣለዉ መርሓባ ኢሎም ሃድያ ልእኹ። ኣብ ዓኢሻ ድዮም ዘለዉ መርሓባ ኢሎም ሃድያ ልእኹ። ሕጂ እቲ ሃድያታት ኣበይ ይኸይድ ኣሎ? ኣብ ገዛ ናይ ስትና ዓኢሻ። መን ቀንእ? ኩለን ኣንስቲ ቀኒአን። ኣበይ ደኣ ኣሎ እቲ ዓድል ዝበሃል ደኣ ኣበይ ኣሎ? ቧ። ዓድል እዚ ደይ ኣብ ኢድ ሰይድና መሓመድ ዓለይሂ ሰላም ኣይኮነን። ኣብ ኢድ ቤተሰብ እዮም፣ ኣብ ሕብረተሰብ እዮም። ኣህለል መዲና ናብ እንዳ ዓኢሻ ተሰደዱ፣ ላቡዳ ናብ ኩሉ ክሰድለኩም ክብልዎም እዮም። ወላኪን ተኣኪበን፣ ሸብሮ ገይረን ኣንስቶም ሰይድና መሓመድ ዓለይሂ ሰላቱ ሰላም። መን ልኢኸን? እሙ ሰለማ ልኢኸን። እሙ ሰለማ ኳሕ ኳሕ ኣቢለን፣ "ሰላሙ ዓለይኩም።" "ዓለይኩም ሰላም።" ሰይድና መሓመድ ብጎቦ ኮይኖም ጥቕኦም ስትና ዓኢሻ። ረኤ፣ ብጎቦ ክኾኑ ከለዉ ንበይኖም ብጎቦ ይኽእሉ ኣይነበሩን። ሰብኣይ ክኣቱ ክድቅስ ከሎ ንበይኑ ይኣቱ ይድቅስ ኣብ ዓራቱ ሰበይቲ ገዲፋቶ ትኸይድ እማ መጥበኽ ወይ ገለ ብቻ። ላ ከምኡ ዝበሃል የለን። ረኤ፣ ሰይድና መሓመድ ብጎቦ ተኾይኖም ሰበይቶም ጥቕኦም። ይምኪን ገለ ደልዩ፣ ይምኪን ገለ የብሉ። ረኤ፣ ክኣትዉ ከለዉ መርሓባ ኢለን ቅበላ ክኸዱ ከለዉ፣ ኣልሙሂም ኣብዚ ኮነ ዘሎ ዘረባና ስትና ኡሙ ሰለማ፣ ኣትየን፣ "ሰላም ዓለይኩም ሰላም። ኣንስትኻ ልኢኸናኒ ይሓታኻ ኣለዋ ዓድል ክትገብር ኣብ መንጎናን ኣብ መንጎ እዛ ሰበይቲ እዚኣ ዓኢሻ ረዲየላሁ ዓንሃ ወኣርዳሃ።" ሪኦማ ሰይድና መሓመድ ጠሚቶማ ስቕ ኢሎም ወፅየን። እታ ኣንስቲ ብላ፣ "ሂ፣ እንታይ ኢሎምኺ?" "ሓንቲ ይበሉንን። ከምዚኣ፣ ከምዚኣ ኢሎም ሓንቲ ይበሉንን።" ኣላ። እሞ እንታይ ደኣ ንግበር? እንታይ ደኣ ንግበር? ንስትና ፋጢማ ንልኣክ ኢሎም። ንስትና ፋጢማ ጸዊዖማ፣ "ያ ፋጢማ፣ ንስኺ ጓል ሰይድና መሓመድ ኢኺ፣ ከይድኪ በልዮም፣ ነስኣሉከ ልዓድል።" ኳሕኪሓ ስትና ፋጢማ ኸኣ፣ "ሰላሙ ዓለይኩም።" "ዓለይኩም ሰላም ጓለይ መዓረይ። ያ ረሱላላህ፣ ኣንስትኻ ሰላም እብላኻ ዓድል ግበር ኣብ መንጎናን ኣብ መንጎ ዓኢሻ እብላኻ ኣለዋ።" "ኦ ጓለይ መዓረይ፣ እቲ ኣነ ዝደልዮ ኣይትደልዮ እንዲኺ፣ እቲ ኣነ ዝፈትዎ ኣይትፈትዎ በላ" ኢላቶም። "ንስኻ ትፈትዎ ኣነ ፈትዎ እምበኣር ነዚኣ ኣፍቅሪ፣ ነዚኣ ፍተዊ።" ንመን? ንስትና ዓኢሻ። መርሓባ ኢላ ትወፅእ። ዳሕራይ ተመሊሰን፣ እወ፣ ጽንሑ እባ፣ ጽንሑ። ንስትና ኡም ሰለማ እንታይ ኢሎማ? "ያ ኡም ሰለማ፣ ላ ትእዚኒ ፊ ዓኢሻ፣ ላ ትእዚኒ። ያዕኒ ብዓኢሻስ ኣይትምጽእኒ። ያ ኡም ሰለማ።" ኡም ሰለማ ኢለን፣ "ተውባ፣ ኣቱቡ ኢለላህ ወኣስተግፊሩ፣ ላ ኡእዚከ ያ ረሱል።" ለምንታይ? ለኣኑ ኣዝያ ዓብይ ዘንቢ እዩ። إن الذين يؤذون الله ورسوله لعنهم الله في الدنيا والآخرة። ኣብ ቁርኣን ኣሎ። إن الذين يؤذون الله ورسوله لعنهم الله في الدنيا። ከይትለዓን ምእንቲ ስትና ኡም ሰለማ፣ "ያ ኣላህ፣ ኣቱብ ኢለላህ ወኣስተግፊሩ" ኢለን ወፂአን። ስትና ፋጢማ ከዓኒ ከምኡ ኢሎመን ወፂአን። መን ትመጽእ? ስትና ዘይነብ ብንቲ ጃሕሽ። ወዘይነብ ብንቲ ጃሕሽ ሓንቲ ደይና፣ ተቅያ፣ ሳሊሓ፣ ብርትዕቲ እያ በስ ነይራ። ዘይነብ ብንቲ ጃሕሽ ኣልመኽዙምያ፣ ረብል ዓለሚን ብሰማይ ደመርዓዋ። ብደይ ፍቓድ ቤተሰባ ኣትዮም ሰይድና መሓመድ ዓለይሂ ሰላቱ ወሰላም፣ ያዕኒ ሓዳር በቂሎም ዓለይሂ ሰላቱ ወሰላም። ሓዳር ገይሮም ብስትና ዘይነብ ብሓፂሩ። ኣልሙሂም ኣትያ ትብለላ፣ ኣንስትኻ ሓተኻ ኣለዋ፣ ዓድል ክትገብር ምስ ብንቲ ኣቢ ቁሓፋ። ብንቲ ኣቢ ቁሓፋ ድማ ኢለታ። ሓደ ተንታይ እዮም ብንቲ ኣቢ በክር ስዲቅ፣ ዓኢሻ ኡም ልሙእሚኒን፣ ድሕር ደኣኒ ጽቡቅ ክዝክሩን ደኢሎም። ድሕር ብጽቡቅ ክዝክሩን ተደኢሎም እንታይ ይብላ? ብንቲ ኣቢ ቁሓፋ። ኣቢ ቁሓፋ ኣቡኡ እዩ ንሰይድና ኣቡ በክር ረዲየላሁ ዓንሁ ኣርዳሁ። ኣልሙሂም፣ ሰሚዖማ ሰይድና መሓመድ ስቕ ኢሎም ወሕማቕ ተዛሪበን ብዛዕባ ስትና ዓኢሻ። ስትና ዓኢሻ ሕጂ ብጎቦ እየን ኮይነን ዘለዋ፣ ሰምዓ ኣለዋ እዚ ዘረባ እዚ። ጥምት ኣቢሎሞ ንሰይድና መሓመድ፣ ከኣኑ ሰይድና መሓመድ ዝብልዋ ሕማቕ ተዛሪባ መልስላ፣ ንዓይ ኣይጠምትኒ። ተዛሪባትኪ ሕማቕ፣ ሕማቕ መልስላ፣ ወይ ድማ እቲ ሓቂ ክውሰዲ። ስትና ዓኢሻ ብድድ ኢለን ከኣኒ፣ ኣይ ናይ ዘረባ እዩ። ኣይ ናይ ዘረባ ክሳዕ፣ ያዕኒ ስቕ ከብ ተብል ገይረና ንስትና ዘይነብ። ዳሕራይ ነቢ ዓለይሂ ሰላም ጥምት ኣቢሎም፣ ብንቲ ኣቢ በክር እዚኣ ጓል ጅግና ጓል ኣቡበክር እያ ኢሎም ተሓጒሶም ሰይድና መሓመድ ሰለላሁ ዐለይሂ ወሰለም። እዚ ይርከብ ነይሩ ኣብ ገዛ ሰይድና መሓመድ ዓለይሂ ሰላት ወሰላም ንብለኩም። ላኪን ኣብ ፍታሕ ኣይበፅሐን፣ ኣብ ምትህርራም ኣይበፅሐን፣ ነቲ ሓዳር ፋሕ ኣይበለን። ዋ ልኡኽ ረቢ እንከለዉ ክሳዕ እዚ ደረጃ እዚ ይእዘዩ ነይሮም ዓለይሂ ሰላት ወሰላም ካብ ኣንስቶም። ወላኪን ጊራ ስለ ዝኾነ ረቢ ስብሓነ ወተዓላ ሸላ ኢልዎ፣ ሰይድና መሓመድ ዓለይሂ ሰላም ሸላ ኢሎሞ፣ ወንዓኣቶም ከዓ ይብሉ። ንሕና ከዓ ኦ ክቡራት ኣሕዋት፣ ክልተ ኣንስቲ ዘለዋና፣ ሰለስተ ኣንስቲ ዘለዋ፣ ኣርባዕተ ኣንስቲ ዘለዋና፣ ጽቡቅ ጌርና ንሓዘን፣ ንኹላተን ሓሓቀን ንሃበን፣ ወንኹላተን ንፈትወኪና ንበለን። ረቢ ስብሓነ ወተዓላ ምእንቲ ከረድየልና። እዚ ወዳሓንኩም። ወሰላሙ ዓለይኩም ወረሕመቱላሂ ወበረካቱ። بإسلامي.